ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ እዚ መደብ ጉዳይ ኣብ ዘተ? ኣብዚ ናይ ሎሚ ሒዝናዮ ዘለና ዛዕባ ድማ ብዛዕባ ኩነታት ዝናብ ብመንጽር ናይ ቀረባን ርሑቕን ትንቢታት ከመይ ይመስል ዝብል ዛዕባ ሒዝና ቀሪብና ኣለና። ነዚ ሒዝናዮ ዘለና ዛዕባ ሞያዊ ምኽሩ ክበና ኣብ ስቱድዮና ዓዲምናዮ ዘለና ኣቶ ተኸስተ ወልደገብርኤል፣ ሓላፊ ኣሃዱ ሕርሻዊ ሜትሮሎጂ ኣብ ሚኒስትሪ ሕርሻ እዩ። ኣቶ ተኸስተ፣ ናብ ስቱድዮና እንኳዕ ደሓን መጻኻ። ክብረት ሃበለይ። ንዝገበርኩምለይ ዕድመ መጀመርያ የመስግን፣ ብሽመይን ብሽም እቲ ሚኒስትሪን ማለት እዩ። ሕራይ፣ የቐንየልና ኣቶ ተኸስተ። ስለዚ እቲ ትንቢት ክንብል ከለና ናይ ኩነታት ኣየር ክግበር እንከሎ ምናልባት እንታይ ግምታት ኣትዩ እዩ እዚ ትንቢት እዚ እዩ፣ እዚ ፎርካስት ዝግበር ኣሎ ክበሃል ከሎሲ ኣብ ምንታይ ግምት ወይ ኣብ ምንታይ ረቋሒታት ተመርኪሱ እዩ? ብመሰረቱ ትንቢት ክንብል ከለና ከም ትርጉም መጻኢኻ ምፍላጥ ማለት እዩ። መጻኢኻ ምፍላጥ ከኣ ከከም ኩነታቱ ይቕየር። ሕጂ ኣብ ክሊማ ኢና ወይ ከኣ ኣብቲ ልዕሊ መሬት፣ ጽፍሒ መሬት ዘሎ ከባቢ ኣየር እንታይ ክኸውን ይኽእል ኢልና ኢና ንሓስብ ማለት እዩ። እዚ ብብዙሕ መልክዕ እዩ ዝስራሕ። ኣብ ተን ትንቢታት ዝበሃላ ከባቢ ሓሙሽተ ኣቢለን ክምቀላ ከላ እየን። እቲ ናይ ነዊሕ እዋን ዝበሃል ካብ 15 መዓልቲ ንንዮ ዘሎ እዩ። ዘሎ ኩነታት ንምፍላጥ ዝፍተን እዩ። እቲ ማእከላይ ኢልና ንጽውዖ ከኣ ካብ ሰሙን ስጋዕ ክልተ ሰሙን ዘሎ እዋን እዩ። እቲ ሓጺር እዋን ዝበሃል ዘሎ ካብኡ ንታሕቲ እዩ። እዚ መቓቕላ እዚ ሕጂ ከም ብቕዓት ወይ ከምቲ ዘድልየካ ቴክኒክ እዩ ዝፈላለ ማለት እዩ። እቲ ናይ ሓጺር እዋናት ዝግበር ትንበያ መብዛሕትኡ ግዜ ሓበሬታ ናይ ነቑጣታት የድልየካ። እዚ ብግምት ክትእትዎ ዘለካ ማለት እዩ። ጸቕጢ ኣየር ዓቐን የድልየካ፣ ኣንፈት ንፋስ ምፍላጥ የድልየካ። እዚኦም ኣብ ግምት እቲኻ ኢኻ ትሰርሖ ማለት እዩ። እዚ እንታይ እዩ? ጽዑቕ ስራሕ ኣለዎ፣ ግን ብዙሕ ሓበሬታ ከዓ ይጠልበካ። ብተወሳኺ ናይ ሳተላይት ስእልታት ተልዩ እውን ከም ሓደ ሓጋዚ ረብሓ እዩ ዝቑጸር። እቲ ማእከላይ ዝበሃል ትንበያ ከዓ ካብኡ ብዝይድ ብዝበለ መልክዑ ካልእ ተወሳኺ ሓበሬታታት ይጠልበካ ማለት እዩ። ናይ ከባቢኻ ዘሎ ሓበሬታ ብመልክዑ ክህልወካ ክኽእል ኣለዎ። እዚኣቶም እዞም ክጠቕሶም ዝጸናሕኩ ከም በዓል ጸቕጢ ኣየር ወሰንቲ ዝኾኑ እዮም ማለት እዩ። ኣንፈት ንፋስ ስለ ዝሕብሩኻ፣ ደበና እንታይ ዓይነት ደበና መጻካ ኣለኻ ክትፈልጥ ስለ ዝሕግዙኻ ማለት እዩ። እቲ ናይ ነዊሕ እዋን ዝበሃል ትንበያ ግን ቁሩብ ክብድ ዝብል ኮይኑ፣ መብዛሕትኡ ግዜ ካብቲ ዘለካ ዛንታ እዩ ዝምርኮስ። ካብቲ ዘለዋኻ ነቑጣታት ዝተኣከበ ሓበሬታ ንዑ ምርኩስ ጌርካ ኢኻ ብዓብዩ ወይ ከዓ ከባቢኻ ብምፍላጥ እዩ ዝግበር። ድሕሪኡ ብዓለም ደረጃ ዝስርሑ ነገራት እውን ኣለዉ። ኣብዞም ውቅያኖሳት ዝበዝሕ ደበና ካብ ውቅያኖሳት እንድሕር ዝብገስ ኮይኑ ኩሉ ግዜ ጠሊ ኣለዎ ኢና ንብል። ስለዚ ኣብኡ ሓበርቲ ዝኾኑ ነገራት እውን ኣለዉ። ንኣብነት ጽፍሒ ባሕሪ ናይ ማይ፣ ሙቐት ጽፍሒ ባሕሪ ናይ ማይ ይዕቀን። ዝተፈላለዩ መንገዲ መዐቀንታት ኣለዉ፣ ይዕቀኑ። እዚኦም ኩነታት ከመይ ይመስሉ ኢልካ ሎሚ ዝኣፈትካዮም፣ ምናልባት ናይ ሎሚ ዝሃበካ ሓበሬታ ምናልባት ድሕሪ ሰለስተ ወርሒ ክህልወካ ንዝኽእል ነገር ክሕብረካ ይኽእል። ሓባሪ ኮይኑ ይቕጽል ማለት እዩ። እዚ እዩ እቲ ክብድ ዝብል። ሕጂ መብዛሕትኡ ግዜ እቲ ናይ ነዊሕ እዋን ንብዙሕ ግዜ ንመደብ ምውጻእ ብጣዕሚ ሓጋዚ እዩ። እዚ ኸኣ እንታይ እዩ? ቅድሚ ሰለስተ ወርሒ ዘሎ ኩነታት ክትፈልጥ እንድሕር ክኢልካ፣ ቅድሚ ሰለስተ ወርሒ ክትገብሮ ዝግባእካ ምድላው ክትገብር ስለ ትኽእል ማለት እዩ። ዝበዝሕ እዋን ከኣ ንምስርሑ ኣጸጋሚ ኮይኑ፣ ናይ ብዙሓት ክኢላታት ወይ ናይቲ ዓውዲ ዝነጥፉ ትካላት ውሕደት ወይ ከኣ ምዝማድ ይደሊ ማለት ጥምረት ይደሊ። እዚ እቲ መሰረታዊ ነገር። ሕራይ ጽቡቕ ኣቶ ተኸስተ። ስለዚ ኩነታት ኣዝመራ ኣብ ናይ ሃገርና እስኪ ንምጻእ፣ ኣብ ትንቢት ዝነበረን ኣብ ባይታ ዝጸንሐን ከመይ ይረአ ወይ ከመይ ይነጻጸር? ናይ 2023 ዝነበረ ኣዝመራ ብመልክዕ ትንበያ ክንሪኦ ከለና፣ ዳርጋ ሕጂ ዘለና ሓደ መጀመርያ እቲ ምንጪ ሓበሬታና ምጥቃስ ጽቡቕ እዩ። እቲ ዘለና ሓበሬታ ምንጩ ካብዚ ምብራቕ ኣፍሪካ እዩ። ማሕበር ኢጋድ ወይ ዝበሃል ናቱ ናይ ንክሊማ ጥራይ ዝሰርሕ ትካል ኣሎ። እዚ ንሕና ኸዓ ኣባላቱ ኢና፣ ከም ኢጋድ ኣባላት ምዃንና ኣባላት። ሕጂ ኣብ ዓመት ሰለስተ ዓይነት ትንበያ ይገብር እዩ። ናይ ኣዝመራ፣ ናይ ክረምቲ፣ ናይ ኣዝመራ ንብሎ ካብ መጋቢት ስጋዕ ጉንበት እዩ። ካብ ሰነ ስጋዕ መስከረም ዘሎ ከዓ ናይ ክረምቲ ንብሎ። ናይ ባሕሪ ኢልና ዝንፅውዖ ናይ ባሕሪ ዝናብ ከዓ ካብ ጥቅምቲ ስጋዕ ታሕሳስ ዝግበር ከዓ ኣሎ። ስለዚ ሰለስተ ፎርካስት ወይ ሰለስተ ትንበያ ኣብ ዓመት ይግበራ እዩ። እዚ ትካል እዚ ንለዘበን ናይ ለዘበን ዓመት ዝሃቦ ትንበያ ክንሪኦ ከለና ንከባቢና ወይ ከዓ ንኤርትራ ኣብ ክልተ ዞና እዩ መቒልዋ። ሓደ ብጫ ሕብሪ ሂብዎ ኣሎ፣ እቲ ሓደ ከዓ ናብ ሓመዳዊ ዝኾነ ልኸያ እዩ ዘለዎ። እቲ ሕጂ እቲ ብጫ ዘሎ ሕብሪ ዘለዎ ከባቢታት ዝበዝሕ እዋን እንታይ እዩ ክህልዎ እዩ ትፅቢት ነይሩ። ልዕሊ 50 ሚእታዊት እኹላት ትሕቲ ንቡር ዝኾነ ዝናብ ክረክብ፣ 15 ሚእታዊ ዝኾነ ከዓኒ እቲ ከባቢ ማለት እዩ ግዜ ወይ ምስቲ ግዜ ክንሪኦ ከለና ንቡር ዝኾነ ርካብ፣ 35 ሚእታዊት ከዓኒ ዝለዓለ ዝናብ ክረክብ እዩ ዝብል ትፅቢት እዩ ኣቐሚጡ ማለት እዩ። እዚ ብግዜ መንፅር ክንሪኦ ንኽእል ኢና፣ ብቦታ መንፅር እውን ክንሪኦ ንኽእል ኢና። ዝበዝሕ ከበሳታት ስጋዕ ካብዚ ደቡባዊ ከበሳ ጀሚርካ ስጋዕ ሰሜናዊ ከበሳ ናይ ኤርትራ ኣብዚ ዓውዲ እዚ ኣቐሚጦ ወይ ኣብዚ ቦታ እዚ እዩ ዞና እዩ መቒልዎ ማለት እዩ። እዚ ምዕራባዊ ሸነኽ ግን ብፍሉይ ኣብ ዝመራ ዝረኽቦ ማይ ስለ ዘይብሉ ማይ ከም ዘይህልዎ ገይሩ እዩ ኣቐሚጥዎ። እዚ እቲ ናይ ክውን ትንበያ ዝነበረ እዩ፣ እዚ ናይ ኣዝመራ ማለት እዩ። ኣብቲ ኣብ መሬት ዝነበራ ንሕና ሕጂ ምስ ምንታይ ኢና ነወዳድሮ? ምስተን ነቑጣታትና። እተን ነቑጣታትና እንታይ ኣመዝጊበንኦ ዘለዋስ ከመይ ይመስል ኢና ኣወዳዲርናዮ። ንቡርን ልዕሊ ንቡርን ዘመዝገባ ከባቢ ዳርጋ 55 ሚእታዊት እየን እተን ነቑጣታትና እየን። ትሕቲ ንቡር ዘመዝገባ ከባቢ 45 ሚእታዊት እየን ማለት እዩ። ምስቲ መንፅር 2022 ክነወዳድሮ ከለና ናይ ለዘበን ዝሓሸ እዩ። ምክንያቱ ዓሚ ዳርጋ ብመንፅሩ ክንሪኦ ከለና እቲ ዝበዝሕ ትሕቲ ንቡር እዩ ነይሩ። ለዘበን ናይ ኣዝመራ ዘርኣቲ ክዘርኡ ዝኽእሉ ከባቢታት እውን ኣለውና። እቲ ረብሕኡ እሱ ሕጂ። ስለዚ ናይ ለዘበን ካብቲ ናይ ዓሚ ክንሪኦ ከለና እቲ ዝሓሸ እዩ ነይሩ ማለት እዩ። ሕራይ ኣቶ ተኸስተ፣ ስለዚ ናይ ነዊሕን ናይ ቀረባን እዚ ትንቢታት ወይ ፎርካስት ኣብ ክረምቲ በብወርሑ ከመይ ይረአ ወይ ከመይ ይግለጽ? ሕጂ ብመጀመርያ በቲ ናይ ኣዝመራን ክረምትን ዝተላገቡ እንድዮም። ጉንበት ምስ በልካስ ሰነ ኢኻ ትብል። ሕጂ እቲ ዝነበረና ናይ ኣዝመራ ዝናብ ዝበዝሕ ኣብ ጉንበት እዩ። ሕጂ ብዓይኒ ሕርሻ ክንጥምቶ ከለና ጉንበት ክዘርኣሉ እንድሕር ክኢልካ ኣዝመራ ዘራእቲ እቲ ካልእ ክሓልፎ ይኽእል እዩ። ብመንፅሩ ሰነ ከዓ ዝሓሸ ኩነታት እዩ ኣጋጢሙና። ማለት ኣብ ሰነ ዝነበረ ዝናብ ብሰነ ብባህሪያ ንቕፅ ዝበለ ኩነታት ከጋጥም ከም ዝኽእል ኢኻ ትእንፍት፣ ዋላ እቲ ዘሎ ልማድና ማለት እዩ። ለዘበን ግን ካብቲ ኩነታት ውፅእ ብዝበለ ማይ እዩ ነይርና። እቲ ትንቢት ክንሪኦ ከለና ግን ብሓፈሻ ካብ ሰነ ስጋዕ መስከረም ሰለስቲኡ ወርሓት ክንሪኦ ከለና እቲ ዝበዝሕ ተኽእሎታቱ ንኤርትራ ስቲል ኣብ ክልተ እዩ፣ ኣብ ክልተ ዞና እዩ መቒልዋ። እቲ ደቡብን ደቡባዊ ምዕራብ ዝበሃል ክፋል ኤርትራ ንቡር ዝኾነ ተኽእሎታት ከም ዝህልዎ እዩ ኣንፊቱ ብሓፈሻ። እቲ ካልእ ግን እቲ ዝለዓለ ተኽእሎታቱ ነቲ ትሕቲ ንቡር እዩ ሂብዎ። ንቡር ከዓ ከባቢ 30 ሚእታዊት ነይሩ። 45 ከዓ ትሕቲ ንቡር፣ 25 ተኽእሎታት ከዓ ልዕሊ ንቡር ክህሉ እዩ ትፅቢት ነይሩ። ከም ትፅቢት በብወርሒ ክንሪኦ ክንፍትን ኢና። ኣብዚ ሕጂ ኣብ ወርሒ ሰነ ናይ በይና ናይ ወርሒ ትንበያ እውን ነይርዋ እዩ። ስቲል እቲ ዝሃበና ዝነበረና ትንበያ ክንሪኦ ከለና ኣብ ውሱን ከባቢታት ናይ ከበሳ ዝሓሸ ሕልፍ ሕልፍ ኢሉ ማለት እዩ፣ ዝሓሸ ተኽእሎታት ናይ ዝናብ ከም ዝህልዎ እዩ ዘርኢ ነይሩ። እቲ ዝተረፈ ግን ዝበዝሐ ግን ንቡር ዝብል እዩ። ንቡር ማለት ከዓ ከምቲ ንፈልጦ ሰነ ቁሩብ ሕይል ኢሉ እዩ፣ ማይ ኣይክህሉን እዩ ዘስምዕ። ግን ብመንፅሩ ብመንፅር ኣብቲ መሬት ዘሎ ክንሪኦ ከለና ወይ ከዓ ኣብተን ነቑጣታት ዝተመዝገበ ክትሪኦ ከለካ ዝሓሸ ዝናብ ተመዝጊቡ ኣብ ወርሒ ሰነ። ንኣብነት ብነቑጣታት እዋ እንድሕር ርኢናዮ እተን ዝለዓለ ዘመዝገባ ሃመልማሎ 196.2፣ ሊበና 194.3፣ መለብሶ 180.1፣ ሽላሎ 168.8፣ ዳብረ ማይ ምነ ከባቢ ማለት እዩ 159.7። እዚአን እተን ዝበለፃ ነቑጣ እየን፣ ዝሓሸ ማይ ዘመዝገባ ማለት። ክትሪኦ ከለካ ሃመልማሎ ዞባ ዓንሰባ እዩ፣ ሊበና ዞባ ዓንሰባ እዩ፣ መለብሶ ዞባ ዓንሰባ እዩ፣ ሽላሎ ጋሽ ባርካ እዩ፣ ዳብረ ከዓ ደቡብ እዩ። ስለዚ ሓደ መልክዕ ከማን እንተዘይሃለዎ ግን እተን ዝሓሸ ከባቢታት ዝሓሸ ዝናብ ዘመዝገባ እዚአን ቦታታት እየን ነይረን ማለት እዩ። ሕራይ፣ ወርሓት ሰነን ሓምለን ከ፣ ማለት ናይ ሎሚ ዓመት ወርሓት ሰነን ሓምለን ምስ ናይ ዝሓለፈ ዓመት ክነፃፀር ከሎ ወይ ብምንታይ ይዛመድ ወይ ምንታይ ይፈላለ? ክልቲአን ክንፈልየን ፍልይ ኣቢልና ክርእየን እየ ዝደሊ ኣነ። ምክንያቱም ሰነ መብዛሕትኡ ግዜ ንሓረስታይ ክረምቲ ዝፍለ ሓፀርቲ ዘራእቲ ዝበሃላ ዘርእታት ዝዘርእ መዳለዊ እየን። ሓሪሱ ዝዘርኣለን። ሓምለ ከዓ እቲ ቀንዲ ማይ ንረኽበሉ ወቕቲ እዩ። ሕጂ ናይዚ ናይ ለዘበን ዝነበረ ኩነታት ክንመዝኖ ከለና ሰነ ፅቡቕ ማይ ሂቡ እዩ። ሓረስቶት ክሓርሱ ክዘርኡ ኮይኑ ክኢሎም እዮም። በንጻሩ ሓምለ ቁሩብ ድኽም ኢሉና እዩ። ከምቲ ትጽቢት ንገብረሉ ዝበዝሕ ማይና ኣብ ሓምለ ነሃሰን ኢና ንጽበዮ። ሓምለ እታ ቀንዲ ወርሒ ንብላ እያ። ሕጂ ኣብ ወርሒ ሓምለ ክህበና ዝግብኦ ዝናብ እሱ ቁሩብ ድኽም ኢሉና እዩ። ሕጂ ብመንፅር ከነወዳድሮ ከለና ምስቲ ዓቐናት ኣብ ወርሒ ሰነ እቲ ዝናብ ልዕሊ ንቡርን ልዕሊ ንቡርን እዩ ነይሩ። ዋላ ብመንፅር 2021 ክትሪኦ ከለና ዝሓሸ እዩ ነይሩ። ትሕቲ ንቡር ውሑድ እዩ ነይሩ። ኣብ ወርሒ ሓምለ ክንከይድ ከለና ግን ካብዚ ናይ ወርሒ ሓምለ ፍልይ ብዝበለ መልክዑ ዝተሓተ ኩነታት እዩ ነይሩ። ማለትሲ እተን ነቑጣታት ኣብ ወርሒ ሓምለ እየን ዝበዝሕ ማይ ክእክባ ዝግበአን። ሕጂ ናይ ወርሒ ሓምለ ክንሪኦ ከለና እቲ ዝበዝሕ ዝተኣከበ መንደፈራ እዩ። መንደፈራ 325.5፣ ማይ ምነ 244.1፣ ዓዲ በርበረ 178.3፣ ቤት ጊዮርጊስ ኣስመራ ማለት እዩ 172.5፣ ዳሰ 171.8። እዚአን እተን ዝለዓለ ዘመዝገባ እየን። ሕጂ ወርሒ ሓምለ ብመንፅር ወርሒ ሰነ ክንሪኦ ከለና ድኽም ዝበለና እዩ ነይሩ። ክልቲኡ ተደሚርካዮ ግን እቲ ኣብ ማእኸላይ ደረጃ እዩ ክዓልብ ዝኽእል ብመንፅር ከተወዳድሮ ከለኻ ማለት። ምክንያቱም ወርሒ ሓምለ እታ ቀንዲ ወርሒ ኢልና ስለ ንሓስባ ማለት እዩ። እዚ ዝመስል ነይሩ ናይዘን ክልተ ወርሓት ክንግምግመን ከለና። ሕራይ፣ እቲ ወርሒ ነሓሰ ኸ ትንቢት ኩነታት ኣየር ከመይ ነይሩ? ኣብ ባይታ ኸ ከመይ ኣሎ? ወርሒ ነሓሰ ሕጂ ቀንዲ ከምቲ ቅድም ኣቢለ ተዛረብኮ ወርሒ ሓምለ እቲ ቀንዲ ወርሕና እዩ። ወርሒ ነሓሰ ኸ ኣሎ ይውስኾ ማለት እዩ። ሕጂ ኣብ ወርሒ ነሓሰ እቲ ዝነበረና ናይ ወርሒ ዝተዋሃበ ትንበያ እቲ ኩነታት ንኤርትራ ኣብ ክልተ እዩ ዝመቕላ ነይሩ። እቲ ተኽእሎታት ናይ ዝሓየለ ናይ ልዑል ማይ ናይ ምርካብ ተኽእሎ ትሕት ዝበለ ኮይኑ እቲ ዝበዝሐ ማእከላይ ወይ ከዓ ኣቨሬጅ ዝኾነ ዝናብ ክህልዎ፣ ዳርጋ ዝበዝሐ ከባቢ ከዓ ዝተሓተ ዝናብ ክህልዎ ከም ዝኽእል እዩ ዝእንፍት ነይሩ። እዚ እቲ ናይ ወርሓት ወይ ከዓ ንወርሒ ዝወሃብ ትንበያ እዩ። ንሕና ነቲ ናይ ሰሙናት ኢና ክንከታተሎ መሪፅና። ኣብቲ ናይ ሰሙናት ዝሓለፈ ሰሙን ዝረኣና ከዓኒ ኣከታቲሉ ካብ ዕለት 1 እስካዕ ዕለት 8 ፅቡቕ ዝናብ ነይሩ፣ ፅቡቕ ትንበያ እውን ነይሩ። ምስቲ ትንበያ ዝዛመድ እዩ። ምክንያቱም ኣብዚኣ ከዓ ብመንፅር ክንሪኣ ዘለና ኩሉ ግዜ እቲ ግዜ ክሓፅር ከሎ ናይ ምትንባይ ዓቕምኻ እውን እንዳሓየለ እዩ ዝኸይድ። ዓቕምኻስ ዝሓየለ እዩ ዝኸይድ። ግዜ ክነውሕ ከሎ ከዓ ንምትንባይ ስለ ዘፀግም። ስለምንታይ? ኩሉ ግዜ ለውጢ ኣብ ኣየር ከቢድ እዩ፣ ቀልጢፍ እዩ ዝመፅእ። ኣብ ድሩቕ ነገር ወይ ኣብ ፈሳሲ ተኮይኑ ግን ግዜ ይህበካ እዩ። ስለዚ እቲ ናይ ሓፂር እዋን ዝሓሸ ዓቐን ናይ ምትንባይ ነይሩ። ወርሒ ካብ ዕለት 1 ስጋዕ ዕለት 8 ዳርጋ ደቡብ፣ ደቡባዊ ምዕራብ ስጋዕ ማእከል ዝበፅሕ ስጋዕ 200 ሚሊ ሜትር ዝናብ ክህሉ ከም ዝኽእል ይእንፍት ነይሩ። እቲ መሬት ዘሎ እውን ከምኡ እዩ። እቲ ሓበሬታ ዝመፃና ዘሎ ስጋዕ ሕጂ ካብ ዕለት 8 ስጋዕ 15 ትንበያ ነይሩና። እሱ እውን ዝሓሸ ከምኡ ዓይነት ኣንፈት እዩ ኣርእዩ። ካብ ዕለት 15 ስጋዕ 22 ከዓ እቲ ዝበለፀ ስጋዕ ሰሜን ካብ ናቕፋ ከይተረፈ ሪፖርት መፂና ዝሓሸ ዝናብ ዝተረኣየሉ ወቕቲ እዩ ነይሩ ማለት እዩ። ስጋዕ እዚ እዋን ዘለና ብመንፅር ከነወዳድሮ ከለና ሕጂ ስጋዕ እዚ እዋን ዕለት 24 ነሃሰ ማለት ስጋዕ ትማሊ መንደፈራ ከባቢ 683.8 ሚሊ ሜትር፣ ሓመልማሎ 512.9 ሚሊ ሜትር፣ እዚአን እተን ዝለዓላ ዘመዝገባ። ዓዲ ኳላ 466.5፣ ዳሰ 459.9፣ ዳብረ ካብ 446። ሕጂ ካብ እንታይ ማለት እዩ? ካብ 400 ስጋዕ 600 ዝኣክል ዝናብ ኣመዝጊበን ኣለዋ። እዚ ሕጂ ብዓብዩ እንታይ ይሕግዘካ? ብፍላይ ዲጋታት ማይ ክረኽባ ክእላ እየን። እቲ ናይ ምድንጉይ ኢሉ ዘሎ ዘራእቲ እውን ደንጉዩ ዝተዘርአ ከባቢ ሓምለ ዝተዘርአ እውን ናይ ምስሳን ተኽእሉ ይሕይሎ እዩ። ፅቡቕ ክህልወካ እዩ። እዚ ፎርካስት እዚ ከም ዘለዎ እንድሕር ንወረሰን እንተወሓደ ስጋዕ ፍርቂ መስከረም ከይዱልና ከዓ ዝሓሸ ኩነታት እዩ ማለት እዩ። እቲ ዘለና ግምት እውን ናብኡ ገፁ እዩ ዝእንፍት። ሕጂ ስለዚ እቲ ትፅቢትና ሕጂ ስጋዕ ወርሒ 30 ዝሓሸ ኩነታት ዝናብ ከም ዘሎ እዩ ዝእንፍተና። ዋላ እቲ ናይ ዘለና ናይ ዝናብ ካብ 22 ስጋዕ 30 ፎርክ ትንበያ ኣለና። ሕጂ ዝሓሸ ኩነታት እዩ ዘሎ። ብፍላይ ከዓኒ እዚ ደቡባዊ ምዕራብ ኤርትራ ውሕጅ እውን ናይ ምርካብ ወሓይዝ እውን ክብርትዑ ይኽእሉ እዮም ዝብል ኣንፈት እዩ ዘለና ስጋብ ሕጂ ዘለና ሓበሬታ ማለት እዩ። ስለዚ እቲ ኩነታት ከምዚ ኢሉ እንድሕር ቀፂሉ እቲ ድሒሩ ዘሎ ዝራእቲ እውን ናይ ምርካብ ተኽእሎ ኣለዎ ማለት እዩ። ስጋዕ ፍርቂ መስከረም ኣትሊስት ብውሑዱ እንድሕር ተጓዒዝና ዝሓሸ ኩነታት ክህሉ ይኽእል ኢና ትፅቢት ንገብር። ፅቡቕ፣ ኣቶ ከስተ፣ ምናልባት እስኪ ኣብ መወዳእታ ማለት እዩ ነቲ ሓረስታይ ምስዚ ናይ ቀረባን ናይ ርሑቕን ትንቢታት ኣብ ግምት ኣእቲኻ እንታይ ክትብሎ ትደሊ? ኣነ ንእሽተይ ለበዋይ እንታይ እዩ፣ ብመሰረቱ ሕብረተሰብ ኤርትራ ኣብ ድሩቕን ሓውሲ ድሩቕን ዝነብር ሕብረተሰብ እዩ። እንታይ ማለት እዩ? ምስዚ ከባቢ ናይ ምንባር ሜልኡ ብወለዶታት ዝመጽእ ሓያል እዩ። እንታይ ማለት እዩ? ዘራእቲ ይቀያይር እዩ። ኣለዎ ዘራእቲ ዝዘርእ። ሰነ ማይ እንተዘይሃሪምዎስ መስከረም እንታይ ይዘርእ ፈልጥ። ብፍላይ እዚ ናይ ከበሳ ዝጥቀም ዘራእቲ ናይ ሕርሻ ዝጥቀም ማለት እዩ። እቲ ጓሶት እውን ኣበይነይቲ ሳዕሪ፣ ኣበይነይቲ ማይ ነጢባ፣ ኣበይነይቲ ሳዕሪ ትርከብ ናይ ምእንፋት ባህሪ ኣለዎ። እዚ ካብ ወለዶታት ተሸኪሞሞ ዝመፁ ወይ ከዓ ዘጥረይዎ ክእለት እዩ። ብጀካ እዚ ግን እንታይ ኢና ሕጂ በዚ ኩነታት ወይ ከዓ ኣብ ዘለና ኩነታት ኮይና ክንስተውዕሎ ዝግባኣና፣ ማያትና ወይ ከዓ እቲ ኣብ ዓመት ንረኽቦ ማይ ዝበዝሕ እዋን ካብ ወርሒ ሓምለን ነሃሰን እዩ ዝርከብ። ዳርጋ 70 ሚእታዊት እቲ ማይና ኣብ ወርሒ ሓምለን ነሃሰን እዩ ዝሃርም። እዚአን ከዓ እየን ዓመት ሙሉእ ዘኺዳና። እቲ ትሕቲ ባይታ ማይና ካብኡ እዩ ዝምርኮስ። ልዕሊ መሬት ዝኸይድ ማይና ካብኡ እዩ ዝምርኮስ። እዚ ማይ እዚ ንሕና እንድሕር ቁጡብ ኣተሓዛ እንዳተላመድና ኸይድና፣ ዋላ ንክልተ ዓመት ከዝለና ዝኽእለሉ መንገዲ እውን ክህሉ ይኽእል እዩ። ሕጂ እቶም ሓደጋታት ዝበሃሉ ናይ ተፈጥሮ ከም ድርቂ ንበሎም፣ እዚኦም ዘይገድፉኻ ባእታታት እዮም። ማለት ስለ ዝደለኻዮም ስለ ዘይኮነ፣ እቲ ዘለኻዮ ቦታ ንኸምኡ ዝተቓልዐ ስለ ዝኾነ። ስለዚ እቲ ሜላ ዝበሃል ኣሎ ኣብቲ ሓረስታይ። እቲ ሜላ ግን ሕጂ ዝያዳ ክረቅቕ ኣለዎ። ማለት እቲ ትንበያ ክመጽእ ከሎ ዝእንፍተካ ነገር ኣሎ። ትንበያ ናይ ነዊሕ እዋን ትንፍተካ ነገር ኣሎ። ሕጂ ውጥን ንኸተውፅእ እዩ ዝሕግዘካ። እቲ ናይ ሓፂር እዋን ከዓ ኣብቲ ሕርሻ ትገብሮ ምሕደራ እዩ ዝሕግዘካ። እዚ ናይ ማይ ምዕቃብ ማይ ንብሎ፣ ፈልስታት ምግራብ ንብሎ፣ እዚኦም ኩሎም ወይ ናብ ግራውቲ ማይ ምእታው ንብሎ፣ እዚኦም ኩሎም ምስቲ ትንበያ ተኣሳሲሮም እዮም ክካየዱ ዝግብኦም። ሓደ ሓደ ግዜ ትሪኦ ኢኻ፣ እቲ ፈልሲ ኣብ ዘይእዋኑ እንድሕር ተኺልካዮ፣ ተክል ኢና ፈልሲ፣ ብዙሕ ፈልሲ ኢና ንተክል። ኣብ ዘይእዋኖም እንድሕር ማይ ኣብ ዘይህልውሉ እዋን ተኺልካዮም፣ እቲ ናይ ህላወ ተኽእሎም ክደክም ይኽእል እዩ። ነዚ ንኸተሐይል ሕጂ እዋናት ምምራፅ፣ እቶም ማይ ዘለዎም እዋናት ምምራፅ ዝበለፀ ነገር እዩ። እቲ ናይ ትንበያ ብውሽጥና ዓቕሚ ናይ ትንበያ ናይ ምግባር ተኽእሎና እውን ክበጋገስ ዘለዎ ነገር እዩ። ሕጂ ብከባቢና ንምርኮስ ዘለና ማለት ሲ ካብዚ ናይ ምብራቕ ኣፍሪካ ኢና ምርኩስ ጌርና ንጓዓዝ ዘለና። ውሽጣዊ ሓይልና ሓይልና ናህና ንዓቕምና ንዓና ዝመስል እንድሕር ክንገብር ዘይክኢልና ከባቢና ክንፈልጦ ይንኽእል ኢና፣ ክነለልዮ ንኽእል ኢና። ማለት ብዙሕ ዘይንፈልጦ ሚስጥር ኣለና ማለት እዩ። ሕጂ እውን ክንፍትሾ ዝግባኣና። ስለዚ ነተን ዘለዋና ውሱናት ማይ እዘን ዝብልኩ ወርሕን ሓምለን ሃሰንን ዝሃርማ ድሕሪ ሕጂ እውን እንታይ ይኾና ኣይንፈልጥን። ክሊማዊ ለውጢ ንብል ኣለና። እሱ እንታይ ሳዕቤን የምጻልና ድሕሪ ግዜ ንሪኦ ይኸውን፣ ብሓንሳእ ስለ ዘይረአ። ግን ኣነባብራና ወይ ከዓ እቲ ህይወትና ምስኡ ዝተኣሳሰር ስለ ዝኾነ ኩሉ ግዜ ጥበብና እውን ክነመሓይሾ ይኽእለና ኣለና ማለት እዩ። ንኣብነት ወሓይዝ ዝወርዱ ንበል ንሽዕብ ክወርዱ እዮም። ማይ ኣብዚ ከበሳ ከይሃርም ኣይወርድን እዩ። ማይ ክሃርም ምዃኑ እንድሕር ፈሊጥካ ሓረስታይ ከተዳልዎ ትኽእል ኢኻ። ጀሪፋትካ ከተዳሉ ትኽእል ኢኻ። ኩሉ ዘድልየካ ምሕደራስ ክትገብር ትኽእል ኢኻ። ማይ ምስ መጸ ምስ ኣተወ ግን ዕድል እውን ኣይህበካን እዩ። ሕጂ ትንበያ ብዙሕ መልክዕ እዩ ዝሕግዘካ። ጓሶት ይንቀሳቐሱ እዮም። ንኣብነት ሕጂ ካብ ባሕሪ ናብዚ በረኻታት ናይ ምዕራባዊ ሃገርና ይወፍሩ። ማይ ጥም እንድሕር ኣብይዎም እንዳጎየ እዮም ዝመፁ ናብዚ። ናብቲ ማይ ዘሎ እዮም ዝመፁ። እቲ ምንቅስቃስ ናይ እንስሳ ማዕረ ክንደይ ሃሳያ ምዃኑ ፍሉጥ እዩ። ስለዚ ነዚ እውን ምምራሕ የድሊ። ብትንበያ ክትመርሖ ትኽእል ካልእ መንገዲ የለን። እዚ ማይ ክመፅእ ኣብዚ ቀረባ እዋን ኣነ ካብ ዘስተውዓልኩ ካብ ዝረኣኹ ጓሶት እዮም ክመፁ ፀኒሖም። ነዚ መንገዲ ሕምብርቲ እንታይ ኮንኩም ኢለዮም፣ ሳዕሪ ስኢንና ኢሎምኒ። ደድሕሪ እዚ ማይ ዝመፅእ ዘሎ ግን ሕጂ እዚታት ብጣዕሚ እዩ ጠቐሜታ ዘለዎ፣ ክሕይል ክዓቢ ዘለዎ ነገር እዩ። ብውሽጢ ዓቕምኻ ትጅምሮ፣ ድሓር እንዳዕበኻ እንዳዕበኻ ትኸይድ። ስለዚ እዚ እቲ ሓረስታይ ሃገርና ብዓብዩ እቲ ማይ ምዕቃብ ዝበሃል ልምዲ ኣለዎ፣ ዘርኢ ናይ ምምላፅ ልምዲ ኣለዎ። ኣየናይ እዋን ኣበየናይ እዋን ዘርኢ ተክል ፈልጥ እዩ። ሕጂ ብዛ እዋን እዚኣ ዘለናዮ ነሃሰ እንድያ፣ ዓተር፣ ሰበረ፣ ኣብዓኸ ዝዘርኣለን እዋን እየን። ኣዚአን እውን ሰለስቲአን ማይ እንድሕር በዚሕወን ኣይፈትዋን እየን። ስለዚ ንሕና ማይ በዚ ዘሎ ክንቅፅል ንደሊ። ክዘርኦ እንድሕር ኮይኑ ምኽሪ ይደሊ ማለት እዩ። መኣስ ክዘርኦ ኣለዎ? እቲ ኩነታት ናይ ዝናብ፣ እዚታት ሓበሬታታት ናይ ግድን ሓረስታይ ክፈልጦ ዘለዎ እዩ፣ ክግደሰሉ ዝግብኦ እዩ። ስለዚ እቲ ዘለና ዓቕሚ ስቲል ድሩት እዩ ዘሎ፣ ክዓቢ ኣለዎ። ኣዕቢናዮ እቲ ዝድለ ሓበሬታ ክንህብ ክንክእል እዩ እቲ ናተይ ምኽርን ለበዋን ማለት እዩ። ኣቶ ተኸስተ ወልደ ገብርኤል፣ ሓላፊ ኣሃዱ ሕርሻዊ ሜትሮሎጂ ሚኒስትሪ ሕርሻ፣ ስለቲ ዝሃብካና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነካ። ኣነ እውን የቐንየለይ ነቲ ዝገበርኩም ዕድመ፣ እዚ ዓቢ ዕድል እዩ ንዓይ፣ እቲ ሓበሬታ ክሕልፍ ዝኸኣለይ፣ የቐንየለይ ክብል እፈቱ። የቐንየልና። ሚኒስትሪ ዜና። የቐንየልና። ባርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።